سلام طعن هابلي كمي تعلو كمي تصلحوا عاوني لهم عند فيديونا دما او زعلت زي او محاورا ميديا ازرار بتخينهم زو على الفيديوهات اخاخيبه حجلكم ما تنيغو غير سو دم ارغزانيا ما خلص ناسي ناخذ وصل ارترااتنا አብይ አህመድ አሊ ናብ ኤርትራ እንተደአ ወራር ጀሚሩ ኤርትራ አብይ ዲፕሎማሲ ዓወት ሒዛያ ነዝኩናት እዚ ነፍሳን ምክልኻል ትጅምር ብምባል ምስ ኤርትራ ርክብ ክንገብር ንደሊ ኢና ዝብል ደብዳቤ ጽሒፉ ዘሎ زياتو من كالوتن ناي زعلت زي كالوت حدش تحبريتاتات بحرب مخان كنرينا سناي مكتتان اش ماركس تاتالتي قنافت ازراراو زعاقد مخادنا ايتوبيا عاول لإرترا ورار ندحردا جميرا إرترا بعوية عوتي اختزازو موزوخينات زي زبهال زلو سكفتاتالتي قدم قلمالنا فيديو ستخطاتلنا ينملس አብይ አህመድ አሊ ናብ ኤርትራ እንተደአ ወራር ጀሚሩ ኤርትራ አብይ ዲፕሎማሲ ዓወት ሒዛያ ነዝኩናት እዚ ነፍሳን ምክልኻል ትጅምር ብምባል ኢትዮ ፎረም አዝዩ ዝገርም ሐበሬታ ሕዚ ወጽሉ እስኪ ንስማዕዮ ኢሳያስ አፈወርቂን እንደ ወዳጅ ቆጥረው ደብዳቤ በጻፉባቸው ጣቶቻቸው በአብይ አህመድ አገዛዝ ላይ ቅጣትን ለመጣል ፈርመዋል። ይህ ለአብይ ምርቅ ለኢሳያስ መረቅ የሆነ ዲፕሎማሲ ይመስላል። የወደድ ጄኔራሎች የኢትዮጵያን ወጣት አሰልፈው ክተት ወደ አሰብ ካሉ ሻቢያ ወደ ውጊያ የሚገባው እንዲህ ያለ ድል በዲፕሎማሲው መድረክ አስቀድሞ ተጎናጽፎ ነው ማለት ይሆናል። ኢትዮ ፎረም እንታይ ዝብል ዘሎ ባይደን አብለል ኢትዮጵያ አጽድቆ ዝነበረ እገዳ እንደገና ነቲ ብፖሊሲታት ባይደን ዘይሕጎስ ዘሎ ነቲ ፖሊሲታት ናይ ባይደን ብምፍራስ ኣብ ዓለም ብዙሕ ለውጥ ዝገብር ዘሎ ዶናልድ ትራምፕ ናይ ባይደን ውሳነ ክቅጽል ኣብ ልዕሊ ኢትዮጵያ ካልእ ዝተናወሐ እንደገና እገዳ ከም ዘጽደቀ ዝዛረብ ዘሎ ብፍላይ ድማ ኣብ ልዕሊ ኢትዮጵያ እዚ ነገር ዝተኸተሉ ዶናልድ ትራምፕ ኣብ ልዕሊ ኤርትራ ግን ነዚ ነገር እዚ ኣይተኸተሉን እኳ ደኣ ነቲ ናብ ኢትዮጵያ እገዳ ብዘጽደቁሉ እዳዎም እንደገና ናብ ኤርትራ ድማ በቲ ባይደን ዝተኸተሎ ዘይኮነስ በቲ ናትና ሓድሽ መርሕ ምስ ኤርትራ ርክብ ክንገብር ንደሊ ኢና ዝብል ደብዳቤ ጽሒፉ ዘሎ አብይ አህመድ ናይ ኦህዴድ ፖለቲከኛታት ናብ ኤርትራ ኩናት ክጅምሩ እንተደኣ ኮይኖም ኤርትራ ነዚ ዲፕሎማሲ ዓወት ሒዛያ ነብሳ ትከታከል እዩ ዝብል ዘሎ እስኪ ንቀጽል የአሜሪካው ፕሬዝዳንት ለኬንያው ፕሬዝዳንት ገና ዋይት ሃውስ ሳይገቡ በተመረጡ ማግስት ስልክ ደውለው ስለ ምስራቅ አፍሪካ አነጋግረዋቸዋል። ለኤርትራው ፕሬዝዳንት ደብዳቤ ጽፈውላቸዋል። አብይ አህመድ ግን የማዕቀብ ደብዳቤ ይፋ ሆኖባቸዋል። ዶናልድ ትራምፕ ናብ ስልጣን ምስ መጹ ኣብ ኢስት አፍሪካ ካብ ዘለዉ ሰበስልጣናት ንመጀመርያ ግዜ ዝረኸበ ናይ ኬንያ ፕሬዝዳንት ከም ዝኾነን ምስ ናይ ኬንያ ፕሬዝዳንት ዝገበርዎ ናይ ቴሌፎን ዝርርብ ድማ ብዛዕባ ህልው ኩነታት ኢስት አፍሪካ ከም ዝተዛራረቡ እዩ ዝብል ዘሎ እዚ ጥራይ እውን ኣይኮነን ብዛዕባ ናብ መንግስቲ ኤርትራ ዝተሰደ ደብዳቤ ናይ ዶናልድ ትራምፕ ከም ዘሎን እቲ ደብዳቤ ድማ ብዛዕባ ባይደን ቅድሚ ሕጂ ዝኽተሎ ፖሊሲ ንዑ ከም ዝሰርዝዎን ምስ ኤርትራ በዚ ሓድሽ ፖሊሲ ብሓንሳብ ክንሰርሕ ዝብል ደብዳቤ ከም ዝተጻሕፈሎም ይዝሕብር ዘሎ ነገር ግን ብግዜ ባይደን ኣብ ልዕሊ መንግስቲ ኢትዮጵያ ፌደራል መንግስቲ ጠቅላይ ሚኒስትር አብይ አህመድ ተአጊዱ ዝነበረ እገዳ ግን ባይደንሲ ነዚ እገዳ እዚ ንክቅጽል ምእንትን እንደገና ድማ ዶናልድ ትራምፕ ነቲ እገዳ ክናዋህ ፌርማ ከም ዘፈረሙሉ ይዝዛረብ እስኪ ንቀጽል ለ4 ዓመት ተሻሻል ተብለህ አልተለወጥክም ተብሎ እንደገና ለ4 ዓመት የተጣለበት ማዕቀብ የጸጥታ ተቋማቱ በቀጥተኛም ሆነ በተዘዋዋሪ መንገድ ዲምቡሎ ሳንቲም እንዲያገኙ የሚያደርግ ነው። እዚህ ጋር ግን ሌላ ግራሞትን የሚያጭር ጉዳይ አለ። ሻቢያና ብልጽግና ያኔ እኛስ ሆነናል ፍቅር በፍቅር ባሉ ጊዜ የአብይ አህመድ አገዛዝ የኤርትራን ሰራዊት አስወጣ ሲባል ፈቃደኛ አልነበረም። በዚህም ምክንያት ይህ ማዕቀብ ተጥሎበታል። አስገራሚው ነገርም ዘንድሮም የኤርትራን ሰራዊት ልታስወጣው አልወደድክምና ተብሎ በዚያው መመሪያ መቀጣቱ ነው። የዶናልድ ትራምፕ አስተዳደር በውጭ ጉዳይ ፖሊሲው ላይ ዓለምን የነቀነቀ የአሜሪካን ነባር ስርዓት የተገዳደረ ለውጥ ሲያካሂድ
መንገድና የቀደመውን አስተዳደር ውሳኔዎች ሁሉ ሲሽር በአብይ አህመድ አገዛዝ ላይ የተከተለውን ፖሊሲ ያለመቀየሩም መወያያ መሆን የሚገባው ጉዳይ ነው። አብይ አህመድ የኤርትራን ሰራዊት አላስወጣም አሉ በሚል ከ4 ዓመታት በፊት የተጣለውን ማዕቀብ ያራዘመው የዶናልድ ትራምፕ አስተዳደር ካሻሻላቸው ጉዳዮች መካከል አንዱ በኤርትራ ላይ የሚከተለው ፖሊሲ ይጠቀሳል። የጆ ባይደን አስተዳደር በኤርትራ ላይ ይከተለው የነበረውን ፖሊሲ የኮነኑት ዶናልድ ትራምፕ ለፕሬዚዳንት ኢሳያስ አፈወርቂ ከ1 ወር በፊት ጻፉት በተባለው ደብዳቤ የቀደመውን አርመው መቀጠል ፍላጎታቸው መሆኑን ጠቁመዋል ተብሏል። ፕሬዚዳንት ሕብረት መንግስታት አሜሪካ ዶናልድ ትራምፕ ናብ ፕሬዚዳንት ኢሳያስ አፈወርቂ መልእኽቲ ሰዲደው ብዓለም ደረጃ ምምሕዳር ባይደን ንዘበላሸወ ዝምድናታት ንምዕራይ ይሰርሕ ከም ዘሎ ገሊጸው። ባይደን ያበላሸውን እያረምኩ ነው እያሉ ልክ እንደዚህ ደብዳቤ ያለ መልእክት ደጋግመው የሚናገሩት ዶናልድ ትራምፕ የቀድሞውን ፕሬዚዳንታቸውን ነጋ ጠባ ሲያብጠለጥሉ የሚውሉ ከፍ ዝቅ አድርገው የሚዘልፉ ውሳኔዎቻቸውን ሁሉ ሲሰርዙ የሚውሉ ቢሆኑም በኢትዮጵያ ገዢ ኃይል ላይ የተጣለው ቅጣት ልክ ነው ብለው አጽድቀውታል። በህዝቦ ላይ እየጨከኑ ሰዎችን በብሔር እንዲገደሉና እንዲደፈሩ እያዘዙ ሰብአዊ መብት እንዲገሰስ የሰው ልጅ እንዲበደል አበክረው እየሰሩ ጎረቤት ሀገራትን እየጠሩ ህዝቦትን እያስወረሩ ለአሜሪካ ሞታለሁ ለዋሽንግተን የደህንነት ተቋማት እሰልል ነበር ቢሉ ለጆሮ አይስማማም። የራሴ ለሚሉት ህዝብ ርህራሄ ከሌሎት ደግሞም በተደጋጋሚ ከዋሹን የሚታመኑ አይደሉምና የእርሶ ነገር ከሊበራሊዝም በላይ ነው እያሉን ቢሆንስ በሚል ወደ ውስጥ የሚመለከት ህሊና ግን በዚያ ሰፈር ያለ ለመሆኑ ብዙ ጊዜ አልታየም። ይህ በሰው ፍጡር ላይ በሚፈጸም ጭከና የተጣለ ማዕቀብ ከዋይት ሃውስ ሲወጣ ሲሆን 42 ሀገራት ደግሞ ለተባበሩት መንግስታት በጻፉት ደብዳቤ የብልጽግና አገዛዝ አፋኝነት በዓለም ይታወቅልን ብለዋል። ይህም ከአጠቃላይ የተባበሩት መንግስታት አባላት 22 በመቶ የሚደርሱ ሀገራት የአገዛዙን በዳይነት ለዓለም እያሳወቁ ናቸው ማለት ነው። አብዛ ክንሰምዓ ዝጸናሕና ዜና ድማ ብዛዕባ ዶናልድ ትራምፕ ኣብ ኤርትራ ሕጂ ዝኽተሎ ዘሎ ፖሊሲ ከምቲ ናይ ባይደን ፖሊሲ ከም ዘይኮነ እዩ ኣስሚሩሉ። እዚ ጥራይ እውን ኣይኮነን ግን ኣብዚ እዋን እዚ መንግስቲ ኢትዮጵያ ነቲ ቅድሚ ሕጂ ምስ መንግስቲ ኤርትራ ተሻሪኹ ዝፈጸሞ ገበን ምክንያት ኣብ ልዕሊ ኢትዮጵያ እንደገና እገዳ ክቅጽል ከም ዝገበሩ እንደገና ይዛረብ ዘሎ። ነገር ግን ኣብዚ ሕጂ ሰዓት እውን እንደገና ከዓ መንግስቲ ኤርትራ ሒዙዎ ካብ ዘሎ ናይ ኢትዮጵያ ሉዓላውነት ክወፅእ ኣይገበርካን ዝብል እውን እዩ ዝእገዳ እዩ ዝብል ዘሎ። እንደገና እሱ ጥራይ እውን ኣይኮነን ባይደን ቅድሚ ሕጂ ኣብ ልዕሊ ኤርትራ ዝኽተሎ ፖሊሲ ንዕኡ ስዒሮም ብሓድሽ ፖሊሲ ምስ መንግስቲ ኤርትራ ከራኸቡ ዝፍትኑ ዘለዉ ዶናልድ ትራምፕ ንምንታይ እዩ ነቲ ባይደን ኣብ ልዕሊ ኢትዮጵያ ቅድሚ ሕጂ ብዝነበሮ ፖሊሲ ዘጽደቆ እገዳ ኣብ ልዕሊ መንግስቲ ኢትዮጵያ ፌደራል መንግስቲ አብይ አህመድ እንደገና ክጸድቅ ወይ ከዓ ክናዋሕ ገይሮም ዘሎ። እዚ ድማ ኣብ ልዕሊ ህዝቡ ዘሪኦ ዘሎ ጭፍጫፍ ግፍዒ መከራ ስቃይ ነታ ሃገር ሓደጋ ብምዃኑ እዩ። እዚ ጥራይ እውን ኣይኮነን እቲ ዝገርም ድማ ኣብዚ ዝመጽእ ዘሎ ቅንያት እንደገና ውድብ ሕብራት ሃገራት ክእከቡ እዮም። ኣብዚ ኣኼባዚ 41 ሃገራት መንግስቲ ኢትዮጵያ ኣብ ልዕሊ ህዝቡ ዝገብሮ ዘሎ ግፍዒ ንኣፍልጦ ክህቡ አጀንዳ ሒዞም ከም ዘለዉ እዩ ዝዛረብ ዘሎ። ሓቂ ኢና ክንዛረብ ደቂ ዓበይቲ ሓቂ ጽቡቅ እዩ። እዚኦም ግን ከም ዝብልለው ሰቢሎም መስደቀይ ሕጂ ሓቀኛ ዝኾነ ሓበሬታ ክንበኩም ኢና። እዚኣቶም ሓሰውት እዮም። እንጣጥዕ ቆሕምካ ካብቲ ስሕቕ ሓቂ ተዛሪብካ እንተትስሕቕ መጸበቐልካ ሰሚዕኹም ኣምሽ ከም እዩ ሓቂ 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 ኩሉ ግዜ ምንጭታት ጽኒልካ ምስማዕ ጽቡቅ እዩ። ሰላም ኣምላኽ ምስ ኩልና ይኹን። ይቀኒየለይ ደስ ይብል ኣብ ትግራይ ሳህሉ እዩ ኣብ ኤርትራ ሳህሉ
سلام رئي سكم دي أقايدي كم دي أي أهلي سميرو لي سلام رئي ولي الفانوس ولي فتعالي صلوتنا سمعي تولي الفانوس ولي فتعالي صلوتنا سمعي سلام كبرات سحوات تقتاتلتي هجي ناب امنا امس نعطنا نركب هزبي ارترا بعللتان تاقعيتني يقبلنا زلو عدنا ارترا كم تريون زلهم بسلام بعبباني يقبل ازلو واقاشانا بتعمل زقرني وناي كترين تا سلام وعي سلام مسرتاو تخلى سلام نقوم كنيت كنتي تاتيمو عندون سلام أجي أب ناسنا هنا بلقول سمجنا أب إرترا علي بعل قدام أبنا أمبسيو أمنا أمبس كم تريو زاوتين من أسيات إرترا نا تقبلنا أيو كم تريو لهم قدامات بتكريسيانات كمان عنه بإرترا سلام تاعيتي تقبلنا زلوا دعمي مسجنا زقبو من شيء زلام بسا من محدار كتما زلام بسا من محدار ولا رجل مخدان كبابيون هزبن كتما زلام بسا بزلعال دمكات نخبعل عبيد خام من سعر من جبرائي وهستات كتيو كم تريمو سلام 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 كم كتما زلام بسا ناس استات 4 كيلومتر بمخاد مس هزبي إرترا سلام ونحسن قول انتي ودلهم من عسيات تاوتن عشلات يقبلنا له بعلنتها بطرعيت